ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣቱሞ እንታይ ጸገም ኣለዎ እዩ? ተዓሊሙ እንተመጸ ክንዱዚ ተማርሪ። ጽቡቕ ኣሎ፣ ሕማቕ ኣሎ፣ ንኹሉ ነገር ተዳሊኻ ምጽናሕ ከኣ ንምንታይ ይጽላእ? በልወን ኣቶ ኣረጋይ ኣስፍሃ ንበዓልቲ ቤቶም ናብታ ጀበና ኣብ ፈርኔሎ ሰኽቲታ ተንበድብድ ዝነበረት ሰበይቲ ወዶም ብጎቦ ዓይኖም እናጠመቱ። ወይለከ፣ እንታይ ኮይኑ ዘይህልወኸ? ወተሃደር ምዃን ዶ ጥዑም ይቱ? ኢለን ብጉያ ናብ ህድሞአን ከዳ ወይዘሮ ስላስ። እዛ ጀበና ከይትኸደካ ሓልውያ ነገሰት ጓለይ። ኣቲ ምሕረት፣ እሞ ሕይዳ ክረምቲ ምድሪ እንታይ ኣለክን እዩ ናብ ኣስመራ ዘኽይድ? ሓተትዋ ኣቶ ኣረጋይ። ከነፋንዎ ባታያይ? ኣይ፣ እንታይ ምፍናው ኣድልይዎ ደኣ? ኣይ፣ ጽባሕ ንግሆ ተዓሊሙ ክምለስ እንድዩ። ናብ ትሪፑሊ ዝኸይድ ዘሎ ዶ መሲሉኪዩ? በልዋ ነቲ ኣብቲ ለቢሶሞ ዝነበሩ ሃደላ፣ ማለት ገፊሕ ዓይነት ባህላዊ ቁምጣ ስረ ዝነበረ ህፍቲ፣ ማለት ንጣብ ማክያ ወይ ርስሓት እናነገፉ። እዋይ፣ ኩሉ ሓደ እንዲታያይ? ንምፍልላይ ዶ ቀረባን ርሑቕን ኣለዎ እዩ? ኣይ፣ ካብ ስድርኡን ካብ ገዝኡን ተፈልዩ እንድዩ ናብ በረኻ ዝኸይድ ዘሎ ግዲ? በለቶ ምሕረት ዕትብ ኢላ። ልብ ወለድ ዛንታ ወዲ ረዛን መበል 138 ክፋል። ኣቱሞ ዕስክርና ሎሚ ብኣቶም መዓስ ኮይኑ ዝፍልም ዘሎ? ካብ ቀደም ጀሚሩ ዝነበረ እንድዩ። እንታይ ሓድሽ ነገር ኣለዎ ድዩ ክንዱዚ ዘሻቕል? ዕስክርና እኮ ከም ሎሚ ከይኮነ፣ እቲ ቀደምሲ ብደርሆ ጽውሪቱ ዝርከብ ነሩ። በሉ ኣቶ ኣረጋይ ኣስፍሃ ናብተን ጸሓይ ዝመስል ቅጫ ዓተር ሒዘን ዝመጻ በዓልቲ ቤቶም እናጠመቱ። እዋእ፣ እንታይ ማለትካ እዩ ያይ? ብደርሆ ጸዊሪትከ? ሓተተት ምሕረት። ብደርሆ ጽውሪት ደኣ ብሕልያን፣ ማለት ብላዕ ወይ ጉቦ ብምሃብ እዩ ዝርከብ ነሩ ዕስክርና ጣልያን። በልዋ። እዋዕ፣ ኣያይ ከምኡ ይኮነን። መንግስቲ ጣልያን ንመንእሰያት ኤርትራ ብሓይሊ ኣገዲዱ የዕስክሮም ከም ዝነበረን ኣብ ሊብያን ኣብ ኢትዮጵያን ኣብ ዝገበሮ ወራር ከኣ ብኹናት ከም ዘጥፍኦም ኢና ተማሂርና። በሎም መሪሕ ወዶም ቅልጥፍ ኢሉ። ችድ! መን ፍለጡ ኢልዎም ዘይወዓለ ታሪኽ ዘዘንትውልኩም። ካብዙይ ዓድና ጥራይ እኳ ክልተ ሰባት፣ እቱይ ሓደ ኣድጊ ሸይጡ፣ እቱይ ሓደ ኸዓ ብዕራይ ሸይጡ ናብ ኣስመራ ብምኻድ፣ ንሓደ ሓምድ ዓቃ ዝተባህለ ሽምባሽ ደርሆ ጽውሪት ሂቦም ተኸቲቦም፣ ኣብ ትርቡሊ በጺሖምሲ ኸዓ ሓዲኦም ብሉቕባሽ፣ ሓዲኦም ከዓ ሽምባሽ ዝበሃል ሽመት ሒዞም ተመሊሾም እዮም። ኣብኡ ኸይዶም ዘይተመልሱ ዝሞቱ እውን ብዙሓት ኣለዉ። በልዎ። መሓመድ ዓቓኸ መን ኮይኑ እዩ ደኣ ንጣልያን ወኪሉ ሰባት ዝኸትብ? በላ ወይዘሮ ስላስ ናብቲ ተኸኸኽ ዝብል ዝነበረ ውዑይ ቅጫ እናጠመታ። እዋዕ! ሓምድ ዓቃ ደኣ ከመይ ዝበለ መልማልን ከታብን ዓሽከር ጣልያን ኣብ ኣስመራ ኣብ ደበዚቶ ዝበሃል መዓስከር ጣልያን ነሩ። ወዮ እኳ ክንደይ ተደሪፉሉ፣ ህቡብ እንዲ ነሩ። ህዝቢ ጥሜት ኣካሒዳን ሕማም ጉልሓይን ብሓደ ኣጥቂዖም ሰድከይዎ፣ ስድርኡ ንምዕንጋል ብዘይካ ዕስክርና ካልእ ኣማራጺ ኣይነበሮን። ከይንኽተብ ሓመድ ከሊኡና፣ ከይንሓርስ ኣንበጣ በሊዑና። ሓምድ ሓምደ ንእንኮኻ ተቐፈደ። ጽምዲ ብዕራይ ገረዮም ከንቶ መንቶ፣ ሓምድ ዓቃ መዓስዩ ዝሞቶ፣ ዋይ ደበዚቶ ሰዓት ክንደይ ትእቶ። ኣቲ ትርቡሊ፣ ኣቲ ትርቡሊ፣ ክሳዕ ዝዓብየልኪ ጽንሕ በሊ እናበሉ መንእሰያት ሃንቀውትኦምን ስለ ዘይተኸትቡ መረርኦምን ይገልጹ ነሮም እዮም። ካብቶም ናይ ምኽታብ ዕድል ረኺቦም ናብ ሊብያ ዝኸዱ ደቂ ኤሪትርያ ኸኣ ሓንቲ ንሳቶም ጥራይ ተሳፊሮማ ዝነበሩ ሰቲሞ ትበሃል ጉጅለ ባቡር ቀላይ ኣብ ባሕሪ ኣጥሒላቶም ከም ዝሞቱ ኣብዛ ሃገርና ምስ ተወርየ፣ እዞም ሰቲሞ፣ እዞም ቆልዑየ ኣብ ማእከል ቀላይ ኮይኖም ዝጽውዑየ፣ ከም ሰቲሞ ዝረኸበ ደሎ፣ ብቐያሕቶም መሲሎም ጸለሎ። ባቡር መጸት ባቡር ትርቡሊ፣ ውሉድን ወላድን ክትፈላሊ። ባቡር መጸት ትኪ ተኸዲና፣ ጓል ኣደኻ ትበኪ ደኒና። እቲ ምንታይ ኣባዲ ስኢና። ሓንቲ ሽልን ዘይብሉ ኣብ ጅቡኡየ፣ በረምበራስ ሒዙለይ ወጺኡየ እናበላ ኣዋልድ ዓዶም እውን ነቲ ዘጋጠሞም ሓደጋ ንምግላጽን ሰልዲ ሒዞም ስለ ዘይመጽወንን ከምዚ ኢለን ደሪፈናሎም ነረን እየን። መንግስቲ ጣልያን ተሳዒሩ ምስ ከደን ህዝቢ ብድሕሪኡ ኣብ ምምሕዳር እንግሊዝ ኣብ መንሱት ማለት ኣብ ጸበባ ኣብ ጭንቅን መከራን ኣትዩ ምስ ከፍኦን ከኣ ኣቦ ድኻ ጣልያን ኣቦ ድኻ ኣብ ጉንዲ በለስ ዶ ውትፍ ኣበሉኻ። ወርቂ ሰዓቱ ጣልያን ወርቂ ሰዓቱ ኣውሪስኒ ኸይዱ ወዮ መረባዓቱ። ኣያ እንግሊዝ ጣልያን ደሓን ደሎ ህዝቢ ተሸጊሩ ከፊእዎ ይናፍቐሎ። እዞም ጣልያን እዚኣቶም፣ ጣልያን እዚኣቶም ሰልዲ ጉርዶም ፊኖ ዝምህርቶም ሰማይ ሰማይ ትኸይድ ዘላቶም ቀላይ ቀላይ ትኸይድ ዘላቶም ሓጺን ሓጺን ትኸይድ ዘላቶም የውፅኣና ካብ ሰሪ መዓቶም ይኽፈለና ካብቲ በረኸቶም። ኣነ እንተ ዝኸውን ወዲ ሓብቶም ክሰራሰርወ ኣብ ዓራቶም ተባሂሉ ይድረፈሎም ነርዩ ዝወደይ። ጣልያን ብሓቂ ከምቲ ዝበልኹም ንህዝቢ ይብድል እንተነሩ ኸዓ ንዝብድለካ ንዝገፍዓካን ዝነበረ መንግስቲ ኸዓ ከምዚ ኢልካ ብናፍቖት ኣይትደርፈሉን ኢኻ ዝወደይ በልዎ። እዋዕ ኣንታ ኣያይ ከመይ ጌርካ ንጣልያን ትንእዶም ኣለኻ? ትምህርቲ ካብ ራብዓይ ክፍሊ ንላዕሊ ኸይንመሃር ከልኪሎም ብምድንቋር ንጻዕዳ ካብ ጸሊም ብምፍላይ ነቶም ብዓመፅ ኣይንግዛእን ዝበልዎም ሓርበኛታት ኤርትራ ኸዓ ኣብ ናኹራ ኣሲሮም ኣጥፊኦሞም እንድዮም ግዲ በሎም መሪሕ ደጊሙ። እወ ጽቡቕ ኣለኻ ኣይተጋገኻን መሪሕ ወደይ። ትምህርቲ ብግዜ እንግሊዝ እምበር ብግዜ ጣልያን ንደቂ ኤሌትርያ ፍቑድ ኣይነበረን። ኣርባዕተ ክፍሊ በጺሕካ ሆሄ ማለት ፊደል ምስ ቆጸርካ በቃ ኣኺላ ተወሳኺ ነበረታ። እቱይ ንመብዛሕትኦም ምስሌነታትን ደገ ዝማታትን ዝኣስርዎም ዋና ምኽንያት ግን እቱይ ሓቂ ጠንቂ ማእሰርቶም ክግለጽ ኣለዎ። ዝኾነን ዘይኮነን እናሓዋወስካ ታሪኽ ምምልኻዕ ነውሪ እዩ። ሰብ ገግብሩ ማለት ሕማቑን ጽቡቕን ኩሉ እቱይ ሓቂ ክግለጽ ኣለዎ። ፈለማ ጣልያን ናብ ኤሌትርያ ክኣቱ ከሎ ንቓላይ ባጽዕ ምስ ሰገረ ቅድሚ ሰቦም ብጉያ ዝኸድዎን እንቋዕ ብደሓን መጻእካ ኢሎም ዝተቐበልዎን እቶም ደጊያትን ደጀዝማትን ዝነበሩ ገዛእቲ ህዝቢ እዮም ነይሮም። ደሓር ግን ከምቲ ዝተመነይዎን ዝተጸበይዎን ስልጣን ሂቡ ኣብ ልዕሊ ህዝቢ ሽሽ ክብሉ ስለ ዘይፈቐደሎምን መርግፍ ማለት ብሕብራዊ ጥልፊ ዝተሰለመ መኳንንትን ሊቃውንትን ዝለብስዎ ናይ ክብሪ ክዳን ለቢሶም ህዝቢ ከም ድላዮም ስለ ዘይኣዘዙን ዘይረገጹን ኮርዮም ኣንጻሩ ዝተላዕሉ እዮም። እምበር ጣልያን ንህዝቢ ስለ ዝበደለ ሓልዮት ህዝቢ ይኮነን ኣሸፊትዎም። እንተኾነ ዝተበደልዎ እምበር ዝበደልዎ ስለ ዘይዝንቶ ሓቂ ንምፍላጥ ጸገም እዩ ዝወደይ። እምበር እቱ ንሕና እውን ዘርከብናሉ መንግስቲ ጣልያን መስተራትዕ ኣይነበረን። በልዎ። መስተራትዕ ሰያፊ ወይ ሓራዲ ማለት እዩ። ኣቱም በሉ ተቖርሱ ቡን ቁረስልና ቡና ክንሰቲ። በልኦም ወይዘሮ ስላስ ሽዑ ናብቲ ቅጫ ዓተር ሒዙ ዝነበረ መብልዒ ቁርሲ እናመልከታ። ውዑይ እንዲ ዘሎ ኢድና እባ ከይልብልበና ዝሕልበል። ብምባል ገምጠልዎ እሞ ዝሒሉ ስለ ዝነበረ ንኽቖርስዎ ጸሎት ገበሩ። በስመ ኣብ ወወልድ ወመንፈስ ቅዱስ፣ ባሪኽካን ቀዲስካን ሃበና፣ ኣውፊርካ ብሰላም ኣእትወና፣ መገዲ የማን ምርሓና፣ በደልና ሕደገልና፣ ኣደቂስካ ተስኣና፣ ካብ ክፉእ ሰውረና፣ ዝበላዕናዮ ንጥዕና ንነፍሲ ይግበረልና። ብምባል ባሪኾም ምስ ቆረስዎ ሓንቲ ኩርማን ማለት ቁራስ ኣልዒሎም፣ እቲ ዝተረፈ ግን ነቲ ኣብ ፊቶም ኮፍ ኢሉ ዝነበረ መሪሕ ወዶም ኣቐበልዎ። መሪሕ እውን ብወላዲቱ ጀሚሩ ንሓብቱን ንበዓልቲ ቤቱን ዓደለን። በቲ ጥቓ ክሎ መበኮርያ ሎዛን ግበርሉ ነገሰት ጓለይ። በለኣ ወይዘሮ ስላስ ነታ ቡን ተስትዮም ዝነበረት ሰይቲ ወደን። እሞ ሕይስ ንፋኑኤል ከተፋንዋ ጽባሕ ሰሉስ ናብ ኣስመራ ክትከዳ ኢኽን ማለት ድዩ? ሓተቱ ኣቶ ኣረጋይ ኣስፍሃ ናብ ምሕረት ጓሎም እናጠመቱ። እወ፣ እንታይ ደኣ ከምኡ ንሓስብ ኣለና ያይ? በለት ምሕረት ከም ሕፍር ኢላ። እዋዕ፣ ኣንቲ ምሕረት ጓለይ፣ እዛ ኣስመራስ ክንደይ ፈቲኽያ? ወግሐ ጸብሐ ክትመላለስ እኮ መገዲ ማይ ገርክያ። በልዋ ወላዲኣ ነታ መሪሕ ወዶም ዘቐበሎም ፍንጃል ቡን ካብ ቢያቲ እናልዓሉ። ዋይ፣ ኣታያይ፣ ምምልላስ ኣብዚሐ ድየ? ምኽንያት እናተረኽበ እንዳኣሉ እምበር ስኺለ ዘይኮንኩ ዝኸይድ? ብምባል ክሳዳ ቁልዕጽዕጽ ኣበለት ምሕረት። ኣይፋሉ፣ ንሱ ደኣ ወግርም ኣለኺ፣ ብዘይ ምኽንያት ሲከድክን። እቱይ ምኽንያት ደኣ በዚሑ እምበር። ወዮ ደኣ ጥዑይ ሰብኣይ ረኺብኪ ኢኺ እምበር፣ ርጉም እንተ ዝኸውን ነሩ ደኣ በዚሕሉ እምበይ ምሰደደክን ነሩ። በልዋ። እወ ንሱስ ሓቅኻ ያይ መዓረይ፣ ዕድለኛ እየ። ሃብቲ ሕያዋይ እዩ፣ እንታይ በሃላይ ወሪድዎ። ብምባል ናብ ወላዲታ ጠመተት ምሕረት። እወ፣ ግን ሕያዋይ እዩ ኢልኪ 10 ግዜ ናብ ኣስመራ ዞኽዞኽ ምባልካ ክትገድፍዮ ኣለኪ ምሕረት ጓለይ። ወይለከ፣ ኩሉ ሳዕ ደሓን ሓንሳ ዘይደሓን ኣሎ እኮ። ሕያዋይ ሰብ እንተምጺኡ ግና እዩ። በለኣ ወይዘሮ ስላስ እውን ኣወል ቡነን ፊት እናበላ። ምሕረት ደኒና ትም ምስ በለት ከኣ፣ ጥዕምቲ ቡን ነጊሽ ጓለይ። በልዋ ኣቶ ኣረጋይ ንሰበይቲ ወዶም ፍንጃሎም እናቐበሉ። እሞ ክደግመካ ዶ ኣቦይ? ምስ በለቶም ከኣ፣ እዋዕ፣ እንተሊዋ ደኣ ድገምንወ። በልዋ። ኣደይከ ክደግመኪ ዶ? በለተን ነገሰት ነተን ድሕረን ፍንጃለን ዘቐበላ ሓማታ እውን ፍሽኽ ኢላ። ይኣኽለኒ ነግሽ ጓለይ፣ ጥዕምቲ ቡን ኣስቲኽና እዛ ጓለይ ብርኽቲ። ምስ በልኣ ኸኣ ጀበና ኣቕኒዓ ብመንቆርቆር ማይ ብምምላእ እንደገና ኣብቲ ገሃጽሃጽ ዝብል ዝነበረ ረመጽ ሓዊ ሰኽተተታ ነገሰት። ዋይ፣ ናዕወሽ፣ ናዕወሽ ኣታ። ኣበይ ጸኒሓ ደኣ እዛ ሓውለ? ወይ ጉድ፣ ቡን ዶ ከተስትየና ደልያ? ንዓስ ከውጻያ መሪሕ ወደይ። በልኦ ወይዘሮ ስላስ ንወደን ናብታ ብሃንደበት ህሩግ ዝበለቶም ካብ ዒሉ ፍርዝን ዝበለት ኣድጊ እናመልከታ። ሓውለ ገልገል ማለት ዘይተበኮረት ኣድጊ ማለት እዩ። ኣንቲ እታ ረዘነሲ ገለ ሕጹይ ኣይረኸበትን? እግዝእትነ ማርያም ትመስል ዘንዶስ ክሳዕ ሎሚ ዘይተመርዓወት እንታይ ረኺብዋ? ብምባል ንምሕረትን ንወይዘሮ ስላስን ጠመትወን ኣቶ ኣረጋይ ኣስፍሃ። እንታይ እሞ ፈሊጥና ኢልኩምና ኢኹም? ደቂ ከተማ ባዕላተን ዘምጽኦ እንተዘይኮይኑ ወለደን ዘምጹለን ዘይምርዓዋ። በላ ወይዘሮ ስላስ። እምቧዕ፣ ባዕላ ተምጸእት እሞ እንታይ ጸገም ኣለዎ? ከም ግዜኡ እንድዩ ዝኽየድ። በልወን ኣቶ ኣረጋይ ኣስፍሃ ተቐቢሎም። እዋ፣ ባዕላ ደኣ እሞ ኣምጺኣ ነይራ እንድያ። ኣያ ቃላት ደኣ ምቕባል ኣብይዋ እምበር። በለት ምሕረት ኣብ መንጎ ዕላል ወለዳ ኣትያ። እምቧዕ፣ ቃላት ደኣ እንታይ ኮይነ ኢሉ ንዝመረጸቶ ወዲ ከይትምርዖ ኸልኪልዋ? እዋ፣ እንድዒ፣ ወለዱን ዓውዱን ኣይፍለጥን እዩ እዩ ዝብል። በለት ምሕረት ደጊማ ናብ ኣደኣ እናጠመተት። እምቧዕ፣ እንታይ ወለዱን ዓዱን ኣይፍሉጥን ኢልካ ዘረባኸ? ወለድን ዓድን ዘይብሉ ሰብ ደኣ ኣበይ ረኺባቶ? ሓተቱ ኣቶ ኣረጋይ ተገሪሞም። ኣበይ ከም ዝረኸበቶስ እንድዒ? ወዲ ኣስመራ እንድዩ። ኣስመራ ኸኣ መእከብ ኩሉ እያ። በለት ምሕረት ኣረጋይ ብልባ ንወዳ እናዘከረት። ኣታ ማቲ ሓወይ። በለቶ እታ ብጸጋማይ ጎኑ ኮፍ ኢላ ንመደረ ኣብዛ ደቂቕ እዚኣ ብጽሞና ተድምጽ ዝነበረት ረዘነት ቃላቲ። ኣቤት ረዛነይ፣ ምስ በላ ወዲ ረዛን ብትሑት ድምጺ ኸኣ፣ ኣታ ማቲ ሓወይ፣ ኩሉ ግዜ ከምዚ ዝበለ መዓር ዘረባ እዩ ዘስምዓኩም ዶክተር ቃስም? በለቶ። በቃ፣ ገርመኪ እዩ። ኩሉ ነገሩ ቁም ነገር ጥራይ እዩ ረዛነይ። ሰርቲፊኬት ወይ ባጀላ ዘይተዋህበና ኮይኑ እምበር፣ ብትምህርቲ እኮ ዲግሪ ሰቒልና ኢና። በላ ወዲ ረዛን ሕቑፍ ኣቢሉ እናሰዓመ። እወ ኣነ፣ እዝስ ንበይኑ እዩ ዓይነቱ። ንስምዓዮ በል ከይሓልፈና ማትየ። ብምባል ናብቲ ጸጸኒሑ ኣረቂ እናጨለጠ ዝምድር ዝነበረ ኣብዛ ደቂቕ እዚኣ ጠመተት ረዘነት ቃላቲ። ደሓን ቆርበተይ ቅለጠኒ፣ ዝነብዕ ግን ከይመስለካ። ንስኻ ግን ወይልኻ ዝበለ መን እዩ? ብምባል ንኹላቶም ጠመቶም ኣብዛ ደቂቕ እዚኣ። ክሓስቡ ትም ምስ በሉ ኸኣ ዘረብኡ ብምቕጻል፣ እቲ ናይ ብሓቂ ፈቃር ካብ ብዛዕባ ነብሱ ብዛዕባ እታ ዘፍቅራ ሰብ ክሓስብ እዩ ዝቐሎ። ንእተፍቅራ ሰብ ክትርስዕ ምፍታን ከኣ ልክዕ ንዘይትፈልጣ ሰብ ክትዝክር ከም ምፍታን ከቢድ እዩ። ወዲ ተባዕታይ ኣብ ቅድሚ ደቂ ኣንስትዮ ከም ፍርጅ ምዃኑስ ትፈልጡ ዶ? ሓንሳብ ቢራ ምስ መላእኻዮ ኣይንቀሳቐስን እዩ። ከምኡ እውን ደቂ ተባዕትዮ ልክዕ ከም ባናና እዮም። ምኽንያቱ ኣብ ግዜኦም እንተ ዘይበሊዕኻዮምን እንተ ዘይተጠቒምካሎምን ይበላሸው እዮም። እወ፣ ደቂ ተባዕትዮ ልክዕ ከም ህፃናት እዮም። መጀመርያ ኣመና እዮም ዝፍተውኻን ሕግብግብ ዝብሉኻን። ድሕሪ ግዜ ግን የሸግሩኻን የጽልኡኻን እዮም። ዕዉት ሓዳር ዝበሃል ከኣ ጉድለታት ከይፈጸምካ ምንባር ዘይኮነስ፣ ንጉድለታትካ ኣሚንካን ኣሪምካን ተጸዋዊርካን ተኸባቢርካን ብሓደ ምንባር ማለት እዩ። ብምባል ናብተን ከቢበንኦ ዝነበራ ኣንስትን ረዘነትን ትኩር ኢሉ ጠመተ። ኣብዛ ደቂቕ እዚኣ መን ኣሎ ነዛ ሕቶይ ዝምልሳ? ብምባል ከኣ ደጊሙ ንኹላቶም ጠመቶም። ዝምልሰሉ ምስ ሰኣነ ግን፣ ቆርበቱ ቀሊጥና ብኻራ ንመትሮን ዘንብዓናን መን ድዩ? ብምባል ዓው ኢሉ ሓተተ። ኣብዛ ደቂቕ እዚኣ ሽጉርቲ፣ ሽጉርቲ። በለት ፀሃይነሽ ሽዑ ንኹላቶም ቀዲማ። ተዓወቲ ዝሓብተይ፣ ትምህርትን መንትን ማለት ቁም ነገርን ኣብ ዝወሃበሉ ግዜ ነተን ክልተ እዛንኩም ብኽልተ ብምርባሕ ከም ኣረነ ኣርባዕተ እዛን ክህልወኩም ኣለዎ። ስለዚ ሕጂ እውን ሓንቲ ሕቶ ክሓተኩም እየ እሞ ኣስተውዕሉ። ብኣባ ዝጽውዑ ሸውዓተ ዓይነት እንስሳታት ጥቀሱ። ምስ በሎም ከኣ ኩላቶም ክሓስቡ ትም በሉ እሞ ኣብዛ ደቂቕ እዚኣ ግን ነቲ ቢራ ዝመልአ ብርጭቆ ደጋጊሙ ጨለጦ። ዳርጋ ኩላቶም ከኣ ቀልጢፎም ኣባ ጎቤ፣ ኣባ ጨጎራን ኣባ ጉምባሕን ኢና ንፈልጥ በልዎ። ካብ ሸውዓተ ሰለስተ ጸዊዕኹም ኣለኹም። ስለዚ ኣርባዕተ ወስኹ። ብምባል መደርኡ ቀጸለ። ኣብዛ ደቂቕ እዚኣ እታ ኣብ ደቡብ ኣሜሪካን ኣንታርክቲካን እትርከብ ነዊሕ ዝኣብራኻን ነዊሕ ዝኽሳዳን ኣብ ግንባራ ቀይሕ ሕብሪ ዘለዋ ጽብቕቲ ክሬን ዝተባህለት ዑፍ እንቃቕሖ ክትወልድ እንተኾይና ግድን ብወዲ ተባዕታይ ተዃሽማ ክትስዕስዕ ኣለዋ። ፍቕሪ ዝብልኹም ከምዚ እዩ። ምስ በለ ፀሃይነሽን መሓዙታን ንሓድሕደን ተጠማሚተን ሰሓቓ። ናብ ርክብ ቅድሚ ምእታውኩምን ዘርኢ ቅድሚ ምዝራእኩምን ወትሩ ምስዕዓም ኣዘውትሩ። ብፍላይ ደቂ ኣንስትዮ ስዕመት የዛንየንን ጸቕጢ የጉድለለን እዩ። ኣብ ዓለምና እታ ናይ መጀመርያ ሰባት እናተሰዓዓሙ ዝተራእዩላ ፊልም ከኣ እታ ኣብ 1896 ዓመተ ምህረት ዝተዓየት ዘ ኪስ ዘርእስታ ተዋሳእቲ ጆን ራይስን መይ ኣርዊንን ዝዋስኡላ ፊልም እያ። ብምባል ናብ ረዘነትን ወዲ ረዛንን ጠሚቱ ነታ ኣብ ቅድሚኡ ዝነበረት ኣረቂ ዝመልአት ንእሽተይ ብርጭቆ ኣልዒሉ ብሓንቲ ማዕጎ ጨለጣ። ኣብዛ ደቂቕ እዚኣ እታ ንዕላላት ፍቕሪ ዶክተር ቃስም ከቢረ ብጽሞና ተድምጽ ዝነበረት ረዘነት ቀላቲ ንወዲ ረዛን ክስዕሞ ደልያ እኳ ጽግዕ እንተበለቶ፣ ንሱ ግን ሓፊሩ ገጹ ጠወየ። ማቲየ፣ እዚ መንግስቲ ደኣ እንታይ እዩ ዝብል ዘሎ? በለቶ ሽዑ ረዘነት ናብኡ ጽግዕ ኢላ። እሂ፣ እንታይ ኢሉ ድዩ? ሓተተ ወዲ ረዛን። እዋእ፣ መንእሰያት ናብ ሳዋ ክዕለሙ ክኸዱ እዮም ምሽ ይብል ኣሎ? እወ ይብል ኣሎ። እሞ? ንዓናይ ከይብሉኻ ፈሪሐ እታ ማቲየ። ግድን እምበር ኣቲ ረዛነይ። ንኣይ ንኹራራን ተዳለዉ ዝብል ወረቐት ካብ ምምሕዳር መጺኡና እንድዩ። እውይ፣ ኣይኣምንን እየ። በለቶ ረዘነት ስምብድ ኢላ። ገርመኪ ብሓቂ። እውይ ኖኖ፣ ኖኖ ማቲ ሓወይ፣ ሕጂ ኸኣ መሊስና ክንፈላለ? ዋ፣ እዚ ኣይከውንን እዩ፣ ኣይከውንን እዩ፣ ዋ። በለቶ ርእሳ ንየማነ ጸጋም እናነቕነቐት ረዘነት። ግዴታ እንድዩ። ኣይከውን ኢልካ ዘይኮነ ኣቲ ረዛን ሓፍተይ። እምበር ኣነን ኩራራ ዓርከይን ደኣ መታን ነቦይ ንምድላይ ግዜ ክንረክብ ኢልናስ ኣብዚ ቅጽ ዙርያ ክንከይድሲ ሕጂ ግደፉና ኢልና ንምምሕዳር ሓቲትናዮም ኔርና እንዲና። እሞ እንታይ ደኣ ኢሎምኹም? በለቶ ረዘነት ህውኽ ኢላ። ኣይከኣልን ኢሎምና ኣብዮምና። እውይ ኖኖ፣ ኣታ ማቲ ሓወይ በጃኻ ገለ ግበር። እንታይ እሞ ክገብር ኣቲ ረዛነይ? እውይ ኣነ እንድዒ። ውይ በስመኣም። ኣታ ዝዕድለይ እንታይ ዝገብሮ? ኢላ ርእሳ ምስ ደፍአት። ረዛን፣ ኣቲ ረዛነይ፣ ኣጆኺ እባ፣ ገና እኮ ኣይተፈላለናን። በላ ወዲ ረዛን ሓቒፉ። ኣታ ማቲ ሓወይ፣ ገና ኣይተራኸብናን በል እምበር፣ እንታይ ኣይተፈላለናን ደኣ? ኣይ ሕጂ እንዲና ንኻልኣይ ግዜ ንራኸብ ዘለና። ዋእ፣ ጽቡቕ ጌርና እኳ ዘየዕለልና። ድሕሪ እዚ ኩሉ ዓመታት ሎሚ ተራኺብናስ፣ መሊስና ከይወዓልና ከይሓደርና ክንፈላለ ኣታ ማትየ? ዋእ፣ እዚ ብፍጹም ኣይከውንን እዩ። በለቶ ቁጥዕ ኢላ። ኣቲ ረዛነይ፣ እሞ ኣነስ መዓስ ፈትየ? ዘይግዴታ ስለ ዝኾነኒ እየ። ተዓሊምና እኮ ቀልጢፍና ክንምለስ ኢና። በቃ እሞ ኣነ ምሳኻ ክዕለም ክኸይድ እየ እምበር ካባኻ ኣይተርፍን እየ። ብምባል ረዘነት ኣፍ ልባ ነፊሓ ገጻ ክትጸዋውግ ከላ፣ እታ ምስ ደቂ ገዛውታ ተዕልልን ትስሕቕን ዝነበረት ጸሃይነሽ ብጎቦ ዓይና እናተዓዘበት ስለ ዘስተውዓለትላ፣ ረዘነትን ወዲ ረዛንን ደሓን ከም ዘይነበሩ ገመተት እሞ፣ ናብቶም እቲ ሓደ ቢራ ዝመልአ ብርጭቆ፣ እቲ ሓደ ድማ ኣረቂ ዝመልአ መለክዒ ኣረቂ ዓቲሮም ምስ መስተ ዘዕልሉ ዝነበሩ ኩራራን ኣብዛ ደቂቕ እዚኣን ገጻ ኣዚራ፣ ነቲ ዕላል ናይ ሓባር ክትገብሮ ኢላ ብምሕሳብ፣ ኣንታ ዶክተር፣ ለባም ዶ ይበልጽ ወላስ ምሁር? ብምባል ንኣብዛ ደቂቕ እዚኣ ዓው ኢላ ሓተተቶ። ትምህርቲ ክንዕድጎ ንኽእል ኢና። ልቦና ግን ህያብ ፈጣሪ እዩ። ስለዚ ኣየንኡ ከም ዝበልጽ ዝመለስኩልኪ ይመስለኒ። ሰባት ዝተፈላለየ ናይ ትምህርቲ ዲግሪታት ስለ ዝሰቐሉ ዝለበሙ ዝመስሎም የዋሃት ኣለዉ። ልቦና ግን ብትምህርቲ ክንረኽቦ ኣይንኽእልን ኢና። ንወዲ ሰብ ሰብ ዘብሎ ኸኣ ልዕሊ ትምህርቲ ልቦና እዩ። ለባም ይሓስብ ናይ ዓመት፣ ዓሻ ይሓስብ ናይ ዕለት እኳ ዝተባህለ፣ ኣብ መንጎ ምሁራትን ዓያሹን ዓቢ ፍልልይ የለን። ትዕቢተኛስ ነብሱ ባዕሉ ዝፈጠራ ይመስሎ ከም ዝበሃል፣ ዓሻ ምሁር ዕቡይ እዩ። ስለዚ ዓያሹ ሰባት ናብ ደረጃኦም ከየውርዱኹም ምስኣቶም ኣይትማጎቱ። ከመይሲ፣ ከምቲ ዓሻ በትሪ ለባም፣ ድኻ ጉልበት ሃብታም ዝበሃል፣ ጎራሓት ንዓያሹ ሰባት እዮም ዝልእኩ። ደሓር እቲ ዝዛረቡኹም ቃላት ናታቶም ስለ ዘይኮነ ኣይትቀየሙሎም። ምኽንያቱ ዓሻ ከም ነጋሪኡ፣ መጥሓን ከም ወቓሪኡ ስለ ዝኾነ።